መርሓባ የሕዋተይ፣ ኣብዚ ዘለኹምዎ ሰላም ክትህልውለይ ተስፋ ይገብር። ሕጂ ከኣ ብዛዕባ እቲኤን ኣብ ኤውሮጳ ብብዝሒ ስደተኛታት ዝጥርዛ ዘለዋ ክነግረኩም ይደሊ። ከምዚ ንሰምዖ ዘለና ኣብ ሜድያ ማለት እዩ፣ ድማ ከኣ ብብዝሒ እቲ ናቶም ዶብ ክከታተልዎ ይፍትኑ ኣለዉ። ባሕሪ ድዩ ኣብ መሬት ድዩ፣ ኣብ ባሕሪ እቲኦም ፍሮንቴክስ ዝበሃሉ ነቲ ባሕሪ፣ ሚትልሚያ ዝከታተልዎ፣ ማእኸላይ ባሕሪ ዝከታተልዎ ኣበርቲዖም ኣለዉ። ከምዚ ንሰምዖ ብኸምኡ ከማን ብጣዕሚ ከቢድ እዩ ካብ ሊብያ ክትመጽእ ማለት እዩ። እቲ ቀንዲ ምኽንያታት ከኣኒ ናይ ኢኮኖሚካል ማለት እዩ፣ ወይ ድማ ብፖለቲካውያን ምኽንያት ከማን በርከቲኦም ራይት ዊንግስ ከም ድሓር ኣብ መወዳእታ መሊሰ ክገልጸልኩም እየ ኣብ ዝተፈላለየ ሃገር መን መን ከም ዝኾኑ። እሳቶም እንዳበርትዑ ስለ ዝመጹ ዘለዉ ከም በዓል AfD ኣብ ጀርመን ወይ ቪልደራ ፓርታይ ኣብ በዓል ሆላንድ ዘሎ፣ ከምኡ ከኣኒ እቲ ውሕስና ነቲ ህዝቦም፣ ሴኩሪቲ ነቲ ህዝቦም ብዝያዳ መታን ክህሉ፣ እቲ ዝኾነ ክራይም ኣብቲ ሃገራት ዘሎ መታን ክቕንስዎ ኢሎም እዮም ንስደተኛታት ዝጥርዙ ዘለዉ። ካብ ኩሉ ከኣ እቲ ህዝቢ ንባዕሉ ስለ ዝቃወሞ ዘሎ፣ ስደተኛታት በዚሖም ኢሎም ስለ ኣዋጭ ዝገብሩ ዘለዉ፣ እሱ እዩ እቲ ቀንዲ ምኽንያት። ይጥርዙ ኣለዉ ክንብል ከለና ግን ውሱናት ሰባት እዮም ዝጥርዙ ወይ ውሱናት ሃገር እዮም። እዚኦም ከኣኒ ኢሊግል ዝኾኑ ማለት ስኒ ዶኩመንትድ ሚግረንት ዘይኮኑ፣ እኹል ዶኩመንት ዘይብሎም፣ ወይ ኢሊግል ዝኾኑ፣ ወይ ድማ ናቶም ኣሳይለም ሪጀክትድ ዝኾነ፣ ናቶም ዕቑባ ዘይተቐበልዎ ማለት እዩ። ወይ ድማ እቲ ቪዛ ንመገሻ ኢሎም ዝመፁ እንተወዲቑ፣ ወይ ድማ ንትምህርቲ ንስራሕ ኢሎም ዝመፁ ናቶም ቪዛ እንተወዲቑ ማለት እዩ። እዚአን እየን እቲአን ቀንዲ ምኽንያታት። ወይ ድማ ከምኡ ከዓኒ ክራይም ዝገበሩ፣ ዝኾነ ገበን ዝፈጠረ ስደተኛታት ኣብዚአን ሃገራት ማለት እዩ። እቲአን መብዛሕተን ምኽንያት ስኒ እዚአን እየን። ዝኾነ እንድሕር ወረቐትካ ጥዑይ ኮይኑ ኣይጥርዙኻን እዮም። እዚአን ግን እቲአን ወሰንቲ ምኽንያት እየን። ቀዳመይቲ ኮይና ዘላ ጀርመን እያ። ጀርመን ከዓኒ ከምቲ ንሰምዖ ዘለና ኢኮኖሚካል ከም ቀደማ የላን። ካብቲአን ዝበርትዐት ሃገር ኣብ ኤውሮጳ እንድያ ትበሃል፣ ቀዳመይቲ እያ ከማን እዩ ዝበሃል። ሞቶር ናይ ዩሮፕ እያ ነይራ ክሳብ ሕጂ። ኣብዚ እዋን እዚ ግን ንባዕላ ብዙሕ ጸገም ኣለዋ። ናይ ቁጠባ ገንዘብ ድዩ፣ ናይ ቁጠባ ምኽንያት ድዩ፣ ናይ ፖለቲካል ምኽንያት ድዩ፣ እዚኦም AfD እንዳበርትዑ ስለ ዝመፁ ዘለዉ፣ እቲ ሰብ ከዓኒ ስለ ዝቃወሞ ዘሎ፣ ወፃኢ ከዓኒ ስለ ዝበዝሖም ማለት ስኒ እቲ ቁጠባ ስለ ዝበርትዖም ማለት እዩ። እዚኦም ከዓኒ ንመን እዮም ብዝያዳ ዝጥርዙ ዘለዉ? ገበን ዝገበረ፣ እቲ ቪዛ ናቱ ዝወደቀ፣ ወይ ድማ ሪጀክት ዝገበርዎም ቅድሚ ሕጂ፣ ዘይፍቀደሉ ኣብዚ ዓዲ ክነብር ዱልዱም ጥራይ ዘለዎ። ከምዚ ክንብል ከለና ግን ቀሊል ኣይኮነን። እንድሕር ኣብ ውሱን ሃገራት ጥራይ እዮም ዝሰዱ ዘለዉ፣ ከም በዓል ኖርስ ኣፍሪቃ፣ ከም በዓል ማሮኮ፣ ኣልጄርያ፣ ቱኔዝያ፣ ማግረብ ካንትሪስ ከማን ይብልዎም። ከምኡ ከዓኒ ሚድል ኢስት፣ በዓል ሲርያ፣ በዓል ሳውት ኤሽያ ከማን ይሰዱ እዮም፣ በዓል ኣፍጋኒስታን። እዚኦም ኩሎም ኣብ ጠንቂ እዮም ዘለዉ፣ ይሰዱ ከኣ ኣለዉ ብብዝሒ። ከምኡ ከዓኒ እዚኦም ኢስት ዩሮፕ፣ ብዙሓት ሕጂ ካብ ኢስት ዩሮፕ ይመፁ፣ ኣብዚ ይሰርሑ፣ ወይ ድማ ካብ በዓል ኣልባንየን ኣብ ኤውሮጳ ገና ኣብቲ ዩሮፒን ዩኒየን ዘይኣተዉ ኣይፍቀደሎም እዩ ኣብዚ ኮፍ ክብሉ፣ ፐርከ ምኽንያት የብሎምን ክስታይ እዚ ኣሳይለም ክሓቱ፣ እዚ ዕቑባ ክሓቱስኒ፣ ናይ ፖለቲካል ኣሳይለም ክወሃቡ ኣይፍቀደሎምን እዩ። ንዕኦም ከዓ ብብዝሒ ይጥርዝዎም ኣለዉ። ጀርመን ማለት እዩ። ቅድሚ ሕጂ ኦፕን ዶር ፖሊሲ እዩ ነይርዎም፣ ዌልካም ኢሚግረንትስ ዝብሉሉ ሃገር እያ ነይራ። ሕጂ ግን ኣብዚ እዋን እዚ ሞር ሪጀክሽን ይህቡ ኣለዉ፣ ወይ ድማ ዝኾነ ነገር የካብዱ ኣለዉ ማለት እዩ። እቲ ሕግታት እኳኒ ከምቲ ኣብቲ ትማሊ ናይ ብቕቲ ትማሊ ቪድዮን ዝበልክዎ፣ ካልእ ቪድዮታት ኣሎ፣ እቲኦም ደቂ ጀርመን ብዝያዳ ክትከታተልዎ ትኽእሉ። ብዙሕ ኣይተቐየረን፣ ግን የካብድዎ ኣለዉ ዝኾነ ነገር። እቲ ዝበለጸ ናይ ጀርመን ፓስፖርት ቀልጢፍካ ክትሕዝ እዩ፣ ወይ ድማ ብውሕዱ ኡንብፍሪስተት ክህልወካ ማለት እዩ። እሱኢታት ከኣ ኣብቲ ካልእ ቪድዮ ረኣይዎ። ከምኡ ከዓኒ ካልኣይቲ ሃገር ፈረንሳ፣ ፈረንሳ ከማን ቀልጢፋ እያ ትውስን ዘላ። እቲ ዶብ ናታ ብዝያዳ ትከታተሎ ኣላ። ፖሊስ ዝያዳ ኣብዚሓ ኣላ ኣብቲ ሃገር ማለት እዩ። ወተሃደራት ነቲ ሃገር ያ ዝሕልውዎ ማለት እዩ። ናሽናል ሴኩሪቲ ኢሎም ማለት ውሕስና ነቲ ህዝቢ ክህልዎ፣ ሴኩሪቲ ዝያዳ ክህሉ ማለት እዩ። እሶም ከዓ ካብ ኩሉ ንመን እዮም፣ ያ ገበነኛታት፣ ናቶም ወረቐት እኹል ዘይኮነ ማለትኒ፣ ኣሳይለም ዘይተቐበልዎም፣ ወይ ድማ ራዲካሊዜሽን፣ ከምኡ ከዓ ዓቢ ጸገም ኣሎ ኣብኡ። እዚ ናይ ኣስላም ራዲካሊዜሽን ብኸምኡ ፍሉጣት ዝኾኑ ወይ ኣብ ዝኾነ ዝተሳተፉ ንዕኦም ቀልጢፎም ክጥርዝዎም ይደልዩ፣ ይጥርዝዎም ከኣ ኣለዉ ብብዝሒ ማለት እዩ። ያ፣ መብዛሕቶም ዝጥርዝዎም ከዓኒ ኣብ በዓል፣ ያ፣ ኖርስ ኣፍሪቃ ወይ ካልእ ሃገራት ስምምዕ ዘለዎም ማለት እዩ። ከምኡ ከዓኒ ኣብ ሳልሰይቲ ደረጃ ከዓ ዓዲ ጥልያን፣ ዓዲ ጥልያን ከዓኒ ብብዝሒ ጸገም ኣለዋ። ኣብ ገምገም ባሕሪ ስለ ትርከብ ብዙሓት ኣብኡ ይተርፉ ማለት እዩ። ብሕልፊ ብቱኒስያ፣ ብሊብያ፣ ብግብፂ ዝመፁ ኣብኡ ኣለዉ ማለት እዩ። ስለዚ ብኸምኡ ከዓኒ ስራሕ ስለ ዘይብሎም ከዓ ብዙሕ ግዜ ኣብ ክራይም፣ ገበን ይርከቡ ማለት እዮም እቲኦም ስደተኛታት ብሰንኪ ስእነት ማለት እዩ። ወይ ድማኒ ብጸሊም ይነብሩ ብዘይ ወረቐት ማለት እዩ። ኣሳይለም ናቶም ከዓ ዘይተቐበልዎም፣ ስለዚ ንዕኦም ከዓኒ ይጥርዝዎም ኣሎ። ሕጂ ኸማን ስምምዕ ገይሮም ኣብዚ ቀረባ ግዜ ምስ ቱኒስያ፣ ሊብያ፣ ግብፂ፣ ናብኡ ክጥርዝዎም ማለት እዮም ነቲኦም ስደተኛታት ብዘይ ፍቓድ ዝነብሩ ዘለዉ። ራብዐይቲ ከዓኒ ስፔን፣ ኣብ ስፔን እኳ እንድዒ ኤርትራውያን ኣለዉ ድዮም፣ ግን ኤኒወይ ስፔን፣ ኣብኡ ከዓኒ ከምኡ ቪዛ ዝወደቐ ኢሊግል ዝኾኑ፣ ኣብኡ ኸማን ገምገም ባሕሪ ስለ ዝኾነት ስፔን ከማን ብብዝሒ ብባሕሪ ዝመፁ ንዕኦም ከማን ዲፖርት ትገብሮም ኣላ። መብዛሕቶም ከዓኒ ካብ ኖርስ ኣፍሪቃ ወይ ዌስት ኣፍሪቃ እዮም ዝርከቡ። ምስኦም ከማን ስምምዕ ምዚአን ዝተፈላለያ ሃገር ከዓ ስፔን ስምምዕ ጌራ ኣላ። ብብዝሒ ከዓ ትጥርዞም ኣላ ማለት እዩ። እቲኦም ፍቓድ፣ ጽሩይ ወይ ጥዑይ ወረቐት ዘይብሎም ማለት እዩ። ኣብ ሓምሸይቲ ከዓኒ ዩኬ፣ ዓዲ እንግሊዝ ማለት እያ። ዓዲ እንግሊዝ ክሳብ ሕጂ ደሓን እያ ነይራ። ከማን ኣብዚ ቀረባ ግዜ እያ ከምኡ ጀሚራ ምጥራዝ ማለት እዩ። እቲ ሕጊ ናቶም ንባዕሉ ኣየፍቅደሎምን እዩ ነይሩ ከምቲ ኣነ ዝርድኣኒ። ሕጂ ግን ሞ ኮንትሮል ትገብር ኣላ። እቲ ባሕሪ ድዩ እቲ ዝኾነ እቲ ዶብ ናታ ማለት እዩ። ከምኡ ከዓኒ ውሕስና ነቲ ሃገር ክኸውን ኢላ ዝያዳ ክስታይ ትጥርዝ ኣላ ማለት እዩ። እቲኦም ኣሳይለም ብቑዕ ዘይብሎም፣ ኣዞ ዕቑባ ብቑዕ ዘይብሎም ወይ ቪዛ ዝወደቐ፣ ከምኡ ከዓኒ ክራይም ዝገበረ። እቲ ምኽንያታት ከምዚ ንሪኦ ዘለና ዳርጋ ኣብ ኩሉ ሃገር ሓደ እዩ። ስለዚ ከምቲ ዝሰማዕኹሞ ምስ ሩዋንዳ ስምምዕ ነይርዋ፣ ከምኡ ከዓ ምስ ካልእ ሃገራት ስምምዕ ትገብር ኣላ። ሻድሸይቲ ከዓ ስዊድን። ስዊድን ከዓ ናይ ሓቂ ሓይሽ ክሳብ ሕጂ ፍልጥቲ እያ ነይራ። ያ ካብቲኤን ዝበለፀት ሃገር ምስ በዓል ጀርመን፣ ምስ በዓል ኖርወይ እያ ትበሃል ማለት እዩ። ንስደተኛታት ብዙሕ ትሕግዝ ዝነበረት፣ ያ ለጋስ ዓዲ ክትብላ ትኽእል ኢኻ። ብዙሕ ስፖርት፣ ፋይናንሽሊ ስፖርት ዝህቡኻ ዓድታት ማለት እየን። ሶሲያል ሽታትን ከማን ይበሃል ብጀርመን ማለት እዩ። ያ ኣብቲ መናባብሮ ድዩ፣ ኣብ ናይ ደቅኻ ድዩ፣ ኣብ ኩሉስ ንፋይናንሽሊ ስፖርት ትገብረካ ዓዲ እያ ነይራ። ሕጂ ግን እቲ ጽልኢ ኣብቲ ሃገር፣ ኣብቲ ህዝቢ ከማን ስለ ዝበዝሐ፣ ከማን ክራይም ከዓነ ስለ ዝበዝሐ፣ ገበነ ስለ ዝበዝሐ፣ እቲ መንግስቲ ናቱ ፖለቲካ ቀይርዎ ኣሎ ማለት እዩ። ዝያዳ ስትሪክት ይኸውን ኣሎ፣ ዝያዳ፣ ያ፣ ኣይደንቲቲ ቸክ ይገብር፣ ጽቡቅ ገይሮም ይፍትሾም ነቲኦም ስደተኛታት፣ ካበይ ሃገር እዮም መጺኦም፣ እቲ ኣሳይለም፣ እቲ ዕቑባ ናይ ብሓቂ ይግብኦም ድዩ፣ ስትሪክት ኮይና ኣላ ማለት እዩ ብኩሉ። ሕጂ ስለዚ እቲ ኢኮኖሚ ናቶም ከማን ከም ኣብ ኩሉ ሃገራት ኣብ ኤውሮጳ ዘሎ እንዳደኸመ ስለ ዝመጽእ ዘሎ ይጥርዙ ኣለዉ ብብዝሒ ናብ ኣፍጋኒስታን፣ ናብ ኢራክ፣ ናብ ሶማልያ። ሶማልያ ሓቂ ሓይሽ እንድዒ ክሳብ ሕጂ ዳርጋ ኣይጥረዝን እዩ ነይሩ። ኣብ ዝኸድዎ ይቕበሉ እዮም ነይሮም። ብርከ እቲ ሃገሮም ከማን ያ ክስታይ እዩ፣ ፍሉጥ እዩ፣ ኣሳይለም ስኒ ከም ዝግብኦም። ሕጂ ግን ናብ በዓል ሶማልያ ከማን ክትጥርዝ ጀሚራ ኣላ፣ በዓል ስዊድን። ስለ ኩሉ ያ ዝበዝሖም ድማ ከዓ እቲአን ኣንጻር ወጻእተኛታት ዝኾና ፓርታይ እንዳበርትዐት ስለ ዝመጸት፣ ስለዚ እሳቶም ከዓኒ ዝያዳ ሓይሊ ኣለዎም ማለት እዩ ኣብቲ ሃገር። ካልኣይቲ፣ ሻብዐይቲ ከዓኒ ዴንማርክ። ዴንማርክ ካብ ቀደማ ሓቂ ሓይሽ ብዙሕ ፍሬንድሊ ኣይኮነትን፣ ከምቲ ኣነ ዝርዳእኒ። እቲኦም ደቂ ዴንማርክ ኣብ ዝጸሓፉልና ካልእ እንድሕር ኮይኑ፣ ማለት ክብድ ዝበለ እዩ። ካብ ቀደሙ ዴንማርክ ብብዝሒ ስደተኛታት ክመጹ ከለዉ 2015፣ 16 ቀዳመይትን እቲ ናታ ቦርዳ ዝዓጸወቶ እያ ከማን። ክቕጽሉ ናብ ስዊድን ከም ዘይክእሉ፣ ከምኡ ከዓ ናብቲ ዓዳ ክኣትዉ ከም ዘይክእሉ ማለት እዩ። ስለዚ ዴንማርክ ያ ካብ ቀደማ ያ ብዙሕ ፍሬንድሊ ንኢሚግረንትስ ኣይነበረትን በሃሊት እየ ኣነ፣ ከምቲ ኣነ ዝፈልጦ። ንስኻትኩም ደቂ ዴንማርክ ዝያዳ ሓበሬታ ይህልወኩም። ከምቲ ካብ ደቂ ዴንማርክ ዝሰማዕኽዎ ከማን ቀሊል ኣይኮነን ወረቐቶም ክትረክብ ወይ ዝኾነ ወረቓቕቲ ክተሳልጥ ከም ስደተኛ። ብጣዕሚ ከቢድ እዩ ኣብኡ እቲ ህይወት ንስደተኛታት። ኣብ ታሕቲ ኮመንት እንተትሓድጉለይ ከዓ ደስ ምስ በለና፣ ሓቂ ድዩ እዚ ዝብሎ ዘለኹ? እሳ ከዓኒ ያ ብብዝሒ ትጥርዝ ኣላ፣ ብሕልፊ ናብ ሳልሳይ ሃገር ከም በዓል ሩዋንዳ፣ ምስ ሩዋንዳ ስምምዕ ጌራ ኣላ። ድማ እቲኦም ብድሌቶም ክምለሱ ዝደልዩ ስደተኛታት ከዓኒ ዴንማርክ ክሓድግዋ ዝደልዩ ከዓኒ ፋይናንሽል ኢንሰንቲቭ ጌራ ኣላ። እዚ ከዓ እንታይ ማለት እዩ? መፋነዊ ገንዘብ ትህቦም ኣላ። እዚ ከዓ ሓቂ ድዩ ኣይሓቅን? ኣብ ታሕቲ ጸሓፉልና። ክንደዮም ከዓ ዝህቡኻ ኣብ ታሕቲ ጸሓፉልና። ቅድሚ ሕጂ ናይ ስዊድን ከማን ከምኡ ሰሚዐ ነይረ። ናይ ስዊድን ከማን ከምኡ ፕሮግራም ከም ዘለዎም ኣሎ ድዩ የለን ድዩ ግን ርግጸኛ ኣይኮንኩን፣ ግን ከምኡ ኣንቢበ ኣለኹ። ኣብዚ ሜድያ ከማን ነይሩ እዩ። እቲ ኢንሰንቲቭ ማለት ስኒ ያ ንኣብነት 5,000 ይህቡኻ፣ ናብ ዓድኻ ሽዑ 5,000 ሒዝካ ትምለስ፣ ኣብቲ ዓዲ ከም ዘይትምለስ ከዓ መሰል ከም ዘይብልካ ክትምለስ ማለት እዩ። ወይ ዝያዳ፣ I don't know፣ ዝተፈላለየ ስምምዕ እዩ ዘሎ። ንኣብነት ኣብ ጀርመን ኤርትራ ናጽነት ክትወጽእ ኮላ 50,000 ማርክ ይህቡኻ ነይሮም፣ ከባቢ 25,000 ኦይሮ እዩ ሕጂ። እሱ ወሲድካ ከዓ በቃ ዓድኻ ተመሊስካ ኣለኻ ማለት እዩ። ከምኡ ነይሩ ማለት እዩ። ሕጂ ኣብ ጀርመን ግን ከምቲ ኣነ ዝፈልጦ የለን። ግን እዚ ካልእ ሓበሬታ እንድሕር ኣለኩም ከዓ ንገሩኒ። እንተሎ ከዓኒ ውሑድ እዩ። ቅድሚ ሕጂ ኣብ ገለ ሰሚዐ ኣለኹ፣ ግን ማራ ውሑድ እዩ። ማለትስ ነቲ ዝመጻእኻሉ ገንዘብ ከማን ኣይትከኣልካን እዩ። ኤኒወይ፣ ከምዚ ትርእይዎ ዘለኹም ብዝተፈላለየ መገዲ ይፍትኑ ኣለዉ ነቲ ስደተኛ ከውፅዎ ካብ ኩሉ ወረቐት ዘይብሉ፣ ዕቑባ ዘይብሉ ወይ ድማ ክራይም ዝገበረ ዝኾነ ጠንቂ ዝኾነ ነቲ ሕብረተሰብ ከዓኒ ማለት እዩ። ሻምነይቲ ከዓ ኣውስትርያ ወይ ድማ ኡስተራይሽ ይበሃል ከዓ ብጀርመን። ኡስተራይሽ ኢና ንብሎ ንሕና፣ ኣውስትርያ ብእንግሊዝ። እሳቶም ከማን ብብዝሒ ዲፖርቴሽን የካይዱ ኣለዉ። ኢሊግል ዝኾኑ፣ ክራይም ዝገበሩ ወይ ኢንቴግሬሽን፣ እኹል ኢንቴግሬትድ ዘይኮኑ፣ ኣብቲ ሕብረተሰብ ያ፣ ነቲ ሕብረተሰብ ዘይጠቕሙ ወይ ኢንቴግሬትድ ማለት ስኒ ኣብቲ ሕብረተሰብ ያ፣ ወላ ሓደ ክስታይ ዘይገብሩ፣ እንታይ ዝበሃል፣ ኢንቴግሬትድ ዘይኮኑ፣ ኣብቲ ሕብረተሰብ ስኒ ዘይኣተዉ፣ ወጻኢ ካብቲ ሕብረተሰብ ናይቲ ዓዲ ዝነብሩ ማለት እዩ። ብናይ ፋክተርስ እዮም ዝውስንዎ፣ እዚ ክብለኩም ኣይክእልን እየ። እቲኦም ደቂ ኦስትራይሽ ኣብ ታሕቲ ጸሓፉልና። ቋንቋ እንድሕር ዘይትኽእል ኮንካ ድዩ ወይ ስራሕ እንድሕር ዘይብልካ ድዩ፣ እሱኢታት ልክዕ ኣይፈልጦን እየ ናይ ኦስትራይሽ፣ ግን ብብዝሒ ስደተኛታት ካብ ቅድሚ ሕጂ እሳቶም ከማን ክጥርዙ ጀሚሮም ኣለዉ። እዚኦም ግን ከዓ ብብዝሒ ናበዮም ዝጥርዙ? ናብ ኢስት ካንትሪስ፣ ኢስት ዩሮፒን ካንትሪስ፣ ጥቕኦም ስለ ዝኾኑ ኦስተራይሽ ካብ ቀደማ ብብዝሒ ካብቲ ሃገራት ከም በዓል ኣልባንየን ድዩ፣ እዚ ድኻታት ማሴዶንየን፣ ዩጎስላቭየን፣ እዚ ኩሉ ያ ድኻታት ዓዲ ብብዝሒ ኣለዎም፣ ጥቕኦም ስለ ዝኾነ፣ ሂስቶሪክሊ ከማን ምስኦም ከዓ ብዙሕ ክስታይ ስለ ዘለዎም ዝምድና፣ ከም በዓል ኡንጋን ዩጎስላቭየን ገለ ካብኡ ብብዝሒ ስለ ዘለዉ፣ እቲኦም ስራሕ ዘይብሎም፣ እቲኦም ዘይፍቀደሎም፣ ሃንጋሪ እኳ ኡንጋን ምስ ናይ ኤውሮጳ እያ ትቁፅር፣ እሳቶም ወረቐት ኣለዎም ማለት እዩ፣ ይፍቀደሎም እዩ ናብኡ ክመፁ። ግን ስራሕ እንድሕር ኣለካ ጥራይ እዩ ከዓ ዝፍቀደልካ እምበር፣ ካብ መንግስቲ ክትቅበል ስኒ ኣብኡ መፂኻ ኣነ ካብ ዩሮፒን ካንትሪስ እሞ ሓገዝ የድልየኒ እዩ ክትብል ኣይትኽእልን ኢኻ። ብሓፂሩ ክትሰርሕ ኣለካ ቅድም፣ እንድሕር መሰልካ ክትረክብ ደሊኻ። መቸም ሞ ክራይም ዝገበሩን ኢሊግል ዝኾኑን ንዕኦም ከዓ ብብዝሒ ይጥርዝዎም ኣለዉ። ምስዚኦም ኢስተርን ካንትሪስ ከዓ ስምምዕ ገይሮም ኣለዉ። ታሽዐይቲ ከዓኒ ሆላንድ እያ፣ ኔዘርላንድ። ያ፣ ሆላንድ ካብ ቀደማ ብዙሕ ስደተኛታት እዩ ዘለዋ። ምስቲ ናታ ሂስትሪ ዝተተሓሓዘ እዩ። ኣብ ብዙሕ ኮሎኒስ ነይርዋ። ብቐሊሉ ከዓኒ ካብ ኩሉ ብቐሊሉ ቀደም ይመፁ ነይሮም ማለት እዩ። ሕጂ ከዓኒ ብዝያዳ ንመን እያ ትጥርዝ ዘላ? ኣሳይለም ሲካ፣ ኣዞ እቲኦም ናቶም ኣሳይለም ዕቑባ ናቶም ብቑዕ ዘይኮነ ወይ ድማ ሪጀክት ኢሎም ምስ በልዎም ከዓኒ ዝተቃወምዎ መሊሶም ሪጀክት ዝበልዎም ርግፀኛ ክወፁ ኣለዉ በሃልቲኦም ንሳቶም። ኮፍ ክብሉ ኣይፍቀደሎምን እዩ ድሕሪ ሪጀክሽን። ከምኡ ከዓ እቲ ቪዛ ናቶም፣ እቲ ሕጊ ናይ ቪዛ መዓስ ኢኻ ቪዛ ትወሃብ ኣካቢዶሞ ኣለዉ። ኣብዚ እዋን እዚ ናይ ብሓቂ ፍሉይ ክእለት ወይ ፍሉይ ስራሕ ክትሰርሖ ትኽእል እንድሕር፣ ሃይ ስኪልድ ወርከር ጥራይ እዮም ዝደልዩ። እዚ ሎው ስኪልድ ዘለዎ ሰብ ኣይደልዩን እዮም። ምሁራት፣ ኣብቲ ዓዶም ዘይርከቡ፣ ወይ መተካእታ ናይ እቲኦም ኣብ ዓዶም ዘለዉ ኢንጂነር ድዮም፣ ሓካይም ድዮም፣ ከምኡታት ሰባት እዮም ዝደልዩ እምበር ትምህርቲ ዘይብሉ ሰባት ንስራሕ ኢሎም ኣይህቡን እዮም ዘለዉ። ኣብዚ እዋን እዚ እቲ ናይ ቪዛ፣ ናይ ስራሕ ቪዛ፣ ንስራሕ ኢልካ ቪዛ ምሽ ክትመፅእ ትኽእል ኢኻ። እሱ ኢታት ኣካቢዶሞ ኣለዉ፣ ቀይሮሞ ኣለዉ። እዚ ከዓ ኣብ መብዛሕትኡ ሃገራት ንሪኦ ዘለና እዩ። ባይ ዘ ወይ፣ ኣብ ከምኡ ከማን ስኒ ከም ቀደምካ ብቐሊሉ ኣይትረኽቦን ኢኻ ማለት እዩ። እዚ ናይ ኔዘርላንድ ማለት እዩ። ኤንድ ኦልሶ እንታይ ከዓ ጀሚሮም ኣለዉ? እቲ ገንዘብ ዝህቡኻ ይቕንስዎ ማለት እዩ። ከም በዓል ኣብ ቤልጅየም እዩ፣ ሶሪ፣ ኣብ ቤልጅየም፣ እንድሕር፣ ያ፣ ኣብ ቤልጅየም፣ ይቕሬታ፣ እሳ እያ ነይራ። ኣብኡ እንድሕር እቲ ናትካ ኣሳይለም ሪጀክት ኢሎምኻ፣ እቲ ቤኔፊት ናትካ ይቕንስዎ፣ እቲ ወርሓዊ ትወሃቦ ገንዘብ፣ ዳርጋ ክትነብር ከም ዘይትኽእል ኣብቲ ዓዲ ባዕልኻ ብድሌትካ ከም ትኸይድ ይገብሩኻ ማለት እዮም። እዚኦም ከዓኒ ብብዝሒ እቲ ናትካ ኣሳይለም እንድሕር ሪጀክት ኢሎሞ ዘይተቐበሉኻ፣ ብብዝሒ ከዓ ንመን እዮም ኣብኡ ታርገት ገይሮሞ ዘለዉ? በዓል ቤልጅየም፣ ኖርስ ኣፍሪቃ፣ ኢስት ዩሮፕ ከዓኒ እዚኦም ማግረብ ካንትሪስ ከምቲ ዝበልኩ ኣብ ናይ ጀርመን በዓል ማሮኮ፣ ኣልጀርያ፣ ቱኒስያ፣ እዚኦም ኩሎም ኖርስ ኣፍሪካን ካንትሪስ፣ ንዕኦም ብዝያዳ ሪጀክት ይብልዎም ኣለዉ። ኤንድ ኦልሶ ኢስት ዩሮፕ፣ ኢስት ዩሮፕ ከዓኒ ወላ ሓደ ሽግር ፖለቲካሊ የብሎምን። ንዕኦም ከማን ውፁልና ይብልዎም ኣለዉ። እንድሕር እኹል ዶኩሜንቴሽን ዘይብሎም ወይ ቪዛ ናቶም ወዲቑ፣ ወይ ድማ ከምቲ ኣብ ኩሉ ዝበልክዎ ዝኾነ ገበን ተረኺብሎም ማለት እዩ። እዚአን ኩላተን ሃገራት 10ቲአን ብብዝሒ ይጥርዛ ኣለዋ ኣብዚ እዋን እዚ። እቲ ናተን ሕጊ ከዓ ኣካቢደንኦ ኣለዋ። እዚ ከዓ ስለምንታይ እዩ እንድሕር ኢልና፣ ንባዕለን ክራይሲስ ኣለወን። ኢኮኖሚክሊ ብጣዕሚ፣ ያ፣ ፀገም ኣሎ ኣብ ኩሉ ሃገር ኤውሮጳ፣ እንዳደኸማ እየን ዝመፃ ዘለዋ። ከምኡ ከዓኒ ኣንኤምፕሎይመንት ፕሮብለምስ ኣሎ ማለት እዩ። ስራሕ እንዳወሓደ እዩ ዝመፅእ ዘሎ። ብዙሓት ካምፓኒ ይዓፅዋ ኣለዋ ወይ ናብ ካልእ ሃገር ይሰግራ ኣለዋ። ብሕልፊ ኣብ ጀርመን እዚአን ዓበይቲ፣ እዚኣ ወርሒ እዚኣ ጥራይ 20,000 ስራሕ ናይ በዓል ሲመንስ፣ VW፣ ዶይቸ ባንክ ደምሲሶሞም ኣለዉ ማለት እዩ። ዓፅዮሞ ኣብዚ ዓዲ ኣብ ካልእ ሃገር እዮም ዝኸፍትዎ ዘለዉ። ሶ እቲኦም ስራሕ እንድሕር ዘየለ ከዓኒ እቲ መንግስቲ ከማን፣ እቲ ትካላት እንድሕር ዘየለ ጎደሎ እቶት እዩ ክህልዎ በቲ ቀረፅ። ኣሎራ ከም ቀደሙ ንስደተኛታት ከዓኒ ክቕልብ ኣይክእልን እዩ። ኩሉ ብሓንሳብ ዝተኣሳሰረ እዩ። ብሓፂሩ እቲ ክራይሲስ ዘለና፣ ከምኡ ከዓ ኤነርጂ ክራይሲስ፣ ብናይ ራሽያ ናይ ኡክራይን ፀገም እቲ ኤነርጂ ሃይ ከይዱ ኣሎ። ኤነርጂ ሃይ እንድሕር ከይዱ ከዓኒ እቲ ዋጋ ናይ ኤነርጂ እንድሕር ከቢሩ ከዓ እቲ ኢንፍሌሽን ምስኡ ኣሎ ማለት እዩ። ዝኾነ ኣቕሓ ንገዝኦ ካብ ዝሓለፈ ዓመት ይኸብር ኣሎ። ኢንፍሌሽን ዓሚ ን100 ቅርሺ ኦይሮ ትገዝኣሉ ዝነበርካ ኣቑሑት፣ ክንድኡ ክትገዛእ ኣይትኽእልን ኢኻ ማለት እዩ። ብሓፂሩ እቲ ዋጋ ናይቲ ገንዘብ ስኒ ይጎድል ኣሎ። ሶ ብእሱ ኢታት ከዓ ኩሉ ተራ ይፃወት እዩ። እቲ ወዲ ዓዲ ከዓ ኩሉ እቲ ፖለቲካ ክሳብ ሕጂ ዝነበረ ይቃወሞ ኣሎ። ከምኡ ከዓ ፍርሓት ኣለዎም እዚኦም ሃገር፣ በርከ እዚ ቴርዋ ዝተፈፀመ ኣብ በዓል ጀርመን እሱኢታት ከማን የፍርሖም እዩ። ያ፣ ሓደ ወፃእተኛ ንክንድዚ ሰባት ጎዲኡ፣ ንክንድዚ ሰባት ብኻራ ሃሪሙ ገለ ክበሃል ከሎ እሱኢታት ፅልኢ ይፈጥር ኣሎ። ብኸምኡ ከዓኒ እቲ ፖለቲካል ሽፍት ይቅየር ኣሎ። እቲኦም ብዙሓት ካብቲኦም ራይት ዊንግስ ፓርታይ ይብርትዑ ኣለዉ፣ ከም በዓል AfD ኣብ ጀርመን ማለት እዩ። ስለዚ እዚ ኢታት ከዓኒ እቲ ቀንዲ ምኽንያታት፣ ብጠቕላላ ክንብሎ ንኽእል ኣብዚ እዋን እዚ ናብ ኤውሮጳ ክትመጽእ እንተዘይመደብካ ይሓይሽ። ንሕና ኣብዚ ዘለና ወረቃቕትና ክንመሓይሽ ክንፍትን ኣለና። እቲኦም ገና ኣብ መገዲ ዘለኹም ግን ብዝከኣል መጠን ከማን ክትሓስብሉ የብልኩምን ይብል ኣነ። በርከ ኤውሮጳ እንዳደኸመት እያ ትመጽእ ዘላ፣ እንዳኸበደ እዩ ዝመጽእ ዘሎ እቲ ህይወት ከማን። እቲ ሕግታት ከዓ ካብ ሎሚ ንጽባሕ እንዳቀየርዎ ስለ ዝመጽእ ዘሎ ውሕስና ከም ቀደም የብልካን። ብዙሓት NGOs እዚ ጉዳይ ይቃወምዎ እዮም። ብዙሓት ኦርጋኒዜሽን ማለት እዮም። ከም በዓል ኤምነስቲ ኢንተርናሽናል፣ Ärzte ohne Grenzen፣ እዚኦም Médecins Sans Frontières ይበሃሉ፣ ብእንግሊዝ ከዓ Doctors Without Borders ዝበሃሉ ኦርጋኒዜሽን፣ Pro Asylum ወይ Pro Asyl ይበሃል ብጀርመን፣ እሳቶም ይቃወምዎ እዮም። UN ትቃወሞ እያ። ሃይንሪሽ በል ሽቲፍቱንግ ዝበሃል ዓባይ ትካል፣ ኦርጋኒዜሽን ኣላ። ኩሎም እዚኦም ይቃወምዎ እዮም። ስለዚ ብዙሕ ካልእ ኦርጋኒዜሽን ከዓ ከምኡ፣ እዚአን ግን እቲአን ፍሉጣት እየን። ኣነ ዝኾነ ክሕብረኩም ዝደሊ፣ ኣብ ዝኾነ ጉዳይ እንድሕር ከምዚ ኢታት ኣለኩም፣ ኣብ ሪጀክሽን ወይ ዲፖርቴሽን ጉዳይ እንድሕር ኣለኹም፣ ነዚኦም ኦርጋኒዜሽን ከማን ኣማኽሩና እንተትብልዎም፣ ከም በዓል ፕሮ ኣሲል ወይ ኤምነስቲ ኢንተርናሽናል፣ ብሕልፊ፣ ካልኦት ከዓ ኣለዉ። ንዕኦም ከይድኩም ኣማኽሩና፣ እንታይ ክንገብር ንኽእል ክትብልዎም ክሕብረኩም ይደሊ። ምናልባት እሳቶም ዝያዳ ሓበሬታ ክህቡኹም ይኽእሉ ወይ ክቃወምዎ ይኽእሉ ወይ ድማኒ ጥዑይ ጠበቓ ክረኽቡልኩም ይኽእሉ። ኣብ ክንዲ ትኺልኩም ናብ ጠበቓ ጥራይ ትኸዱ፣ ምስ ሓደ ኦርጋኒዜሽን ተመኻኸሩ። ኣብ ዘዘለኹሞ ሃገር፣ ኣብ ኩሉ ሃገራት ኣለዋ። ብሕልፊ ኤምነስቲ ኢንተርናሽናል ዳርጋ ኣብ ዝኾነ ዓቢ ከተማ ኣላ፣ ኦፊስ ኣለዎም። ጥቓኻ እንድሕር ዘይኮነ ከዓ ኣብቲ ዓቢ ከተማ ሕተት፣ ኣብቲ ናትካ ዘለኻዮ። ከምኡ ከዓኒ እቲኦም ኣብ ሊብያ ጸገም ዘለኩም፣ ሓውኹም፣ ሓፍትኹም ጠፊኡ ዘሎ፣ ንዕኦም ከማን ክትነግርዎም ኣገዳሲ እዩ ብብዝሒ። በርከ እንታይ ድዩ፣ እንድሕር ብብዝሒ ነጊርናዮም፣ ብብዝሒ ከዓ ሓቲትናዮም፣ በብሸነኽና ሞር ኣብቲ ሜድያ ክመጽእ ይኽእል፣ እሳቶም ከማን ክጽሕፉ ይኽእሉ ብዛዕባኡ፣ እቲ ሽግር ነቲ መንግስቲ ኣድረስ ክገብርዎ ይኽእሉ ማለት እዮም። ስለዚ ከምኡ ክንገብር ክንፍትን ኣለና፣ በብሸነኽና ማለት እዩ። ኣብ ከምኡ ሽግር ዘለና ወይ ድማኒ ምስ ፖሊስ ከማን ጸገም እንድሕር ኣለኩም፣ ብርከ ይፈልጥ እየ ኣብ ክንደይ ከዓኒ ብሰንኪ ቋንቋ ስቕ ምባል ወይ እቲ መሰልካ ዘይምፍላጥ፣ ንዕኦም ግን ክትነግርዎም፣ ሪፖርት ክትገብርዎም ፈትኑ፣ ንዕኦም ማለት እዩ፣ ንገርዎም። እንድሕር ደሊኹም ከማን ኣኖኒም ማለት ብዘይ ሽምኩም፣ እንድሕር ሕጂ ንኣብነት ፈሪሕኩም ኣለዉ፣ ቅድሚ ሕጂ ከማን ዝፀሓፉለይ ዘጓነፎም ኣብ ጀርመን፣ ግን ሞ ተዛረብ ብዛዕባኡ ኣብ ሜድያ ገለ ዝበልክዎም፣ ኖ፣ ኖ፣ ክዛረብ ኣይደልን እየ፣ ስለ ዝፈርሑ ወረቐቶም ከይበላሾ፣ ኣኖኒም ኢልካ ከማን ብዘይ ሽም ክትዛረቦም ትኽእል ኢኻ። ሽመይ ከውፅእ ኣይደልን እየ፣ ብዕቁብ እዩ ክኾነለይ ዝደሊ ሽመይ፣ ግን እዝን እዝን ፀገም ምስ ፖሊስ ገይረ፣ ምስ ፖሊስ ከምዚ ገይሮምኒ። ብርከ ኣብዚ እዋን እዚ እቲ ፅልኢ እንዳበዝሐ ስለ ዝመፅእ ዘሎ፣ እቲ ሕግታት ከም በዓል ጀርመን ከማን ዓመይ ዘምፃኽዎ ቪድዮ፣ ፖሊስ ሞር ፓወር ኣለዎ ሕጂ። ንዓኻ እንታይ፣ ቅድሚ ሕጂ ዘይፍቀደሉ ዝነበረ ዝፍቀደሉ፣ ብሕልፊ ስደተኛ እንድሕር ኮንካ፣ ብሕልፊ ጥርጣር እንድሕር ኣለዎ፣ ስለዚ እሳቶም ከዓኒ ኣብ ዝኾነ ከዓኒ እንድሕር እስኻ ተተንኪፍካ ተሰሚዕካ ሪፖርት ክትገብር ሞቲቬት ክገብረኩም ይደሊ። ሱቕ ክንብል የብልናን። ብርከ እዚኢታት ከማን ኣይተርፍን እዩ። ኣብ ገሊኡ ዘይግባኣካ ክጎድኡኻ ወይ ዝኾነ መሰልካ ክረግፅዎ ዝሰማዕኽዎ ስለ ዘሎ እየ ብድብድቡ ዝብለኩም ዘለኹ። እቲ ሰብ ግን ክዛረበሉ ኣይደለየን ስለ ዝፈርሐ፣ ገና ናቱ ኣሳይለም ፕሮሰስ ከዓ ስለ ዘይተወደአ። ስለዚ እሱ ከዓ ይፈልጡ እዮም፣ እቲኦም ፖሊስ ከዓ እሱ ይፈልጡ እዮም። ፍርሓት ከም ዘለካ ስለ ዝፈልጡ ከዓ ከም ድላዮም ይገብሩ ማለት እዩ። ኣብ ገሊኡ ማለት እዩ፣ ኩላቶም ኣይኮኑን፣ ግን ኣሎ፣ ኬስስ ኣሎ ክብል እየ ዝደሊ። ሕጂ እንድሕር ርኢናያ ኣውሮጳ መን እየን በርቲዐን ዘለዋ፣ ካብቲአን ፓርታይ መን እየን እዚ ኩሉ ዝፍጽማ ዘለዋ እንድሕር ኢልና ከዓ፣ እቲአን ዓበይቲ ሃገራት ነናትን ፓርቲ ኣለዎን። እቲአን ምዕቡላት ሃብታማት ትበሃላ ከዓኒ ከም በዓል ጀርመን AfD፣ Alternative in Deutschland ይበሃሉ ማለት እዮም። እዚኦም ራይት ዊንግስ ማለት እዮም። እሶም ከዓ ማራ በርቲዖም ኣለዉ። ራይት ዊንግስ ማለት ከዓ መብዛሕትኡ ግዜ እቲኦም ስደተኛታት ዝቃወሙ ወይ ዘይደልዩ፣ ኣይንቃወምን ኢና ስደተኛታት፣ ስነ ስርዓት እንድሕር ኣለዎም እዮም ዝብሉ፣ ግን ይቃወምዎም እዮም ክትብል ከዓ ትኽእል ኢኻ። ብሕልፊ ስደተኛ ካብ መንግስቲ ዝነብር፣ ነብሱ ዘይከኣለ፣ ኢንትግሬት ዘይኮነ፣ ቋንቋኦም ዘይዛረብ፣ ኣብቲ ሕብረተሰብ ናቱ ክስታይ ኮንትሪቢዩሽን ዘይርክብ፣ እንታይ ዝበሃል ኮንትሪቢዩሽን፣ I don't know። ከምኡ ከዓኒ ኣብ ፈረንሳ Rassemblement National፣ ለፔን ፍልጥቲ እያ፣ እቲኣ ሰበይቲ እያ ተካይዶ፣ ቅድሚኡ ኣቦኣ እዩ ዘካይዶ ነይሩ። እቲ ኣብ ፓርታይ Rassemblement National እሳቶም ከማን፣ ከምኡ ዓዲ ጥልያን ከዓኒ Fratelli d'Italia ብርቱዓት እንዳኾኑ መፂኦም ኣለዉ። እሳቶም ከማን ኣንጻር ወጻእተኛታት፣ ወጻእተኛታት በዚሖምና፣ ክራይም በዚሕና እዮም ዝብሉ። ከምኡ ከዓኒ FPÖ፣ Freiheitliche Partei in Österreich፣ ናይ ኦስትሪያ ማለት እዮም። ንሳቶም ከማን ብርቱዓት እዮም። ከምኡ ከዓኒ Partei für die Freiheit፣ ጌርት ቪልደርስ ትፈልጥዎ ትኾኑ ኢኹም ኩላትኩም፣ ካብ ሆላንድ ማለት እዩ። ኩሉ ሜድያ ይረኣዩ ብብዝሒ። እሱ ከዓ ካብቲኦም ቀዳሞት ኣንጻር ስደተኛታት ወይ ኣንጻር፣ ብሕልፊ ማለትስኒ ሃርትላይና ክትብሎ ትኽእል ኢኻ። ካብቲኦም ሃርትላይና እዩ። And also ኣብ ኡንጋን ቪክቶር ኦርባን እቲ ፕሬዚደንት ንባዕሉ ብዓቢኡ ፕሬዚደንት ናይ ኡንጋን ማለት እዩ። ፊደሽ ፓርታይ ዝበሃል ኣላ ከዓ ኣብኣ፣ ናቱ ፓርታያ፣ እሳቶም እዮም ከዓ ዝመርሕዋ ዘለዉ ነቲኣ ሃገር። ኣብ ሆላንድ ከዓ ፒስ ፓርታይ ካብቲኦም ክልተ ዓበይቲ ፓርታይ ናይ ፖላንድ እዮም ከዓኒ፣ ፖላንድ ወይ ፖለን ይበሃል ብጀርመን። ሕጂ ፒስ ፓርታይ ከዓኒ ፍሉጣት እዮም፣ ኣንጻር ወጻእተኛታት እዮም፣ ኣንጻር ኣስላም እዮም፣ ኣንጻር ከምኡ ከዓ ኡንጋን፣ ንኣብነት ማለትስኒ ራሲስት ክትብሎም ትኽእል ኢኻ ብሓጺሩ፣ በርከ ከምኡ እዮም ከዓ ዝብሉ። ንሕና ኣውሮጳ ንኣውሮጳውያን እያ፣ ንሕና ካልእ ሃይማኖት ኣይንደሊን ኢና፣ ካልእ ስደተኛታት ኣይንደሊን ኢና። እሳቶም ንባዕሎም ደቂ ዓዶም ግን ኣብ ኩሉ ኣውሮጳ ፋሕ ዝበሉ እዮም። ደቂ ፖሎን ኣብ ዘይብሉ ሃገር የለውን። ከምኡ ከዓኒ በዓል ደቂ ኡንጋን፣ ከምኡ ከዓ ግን እዚኦም ኢስተርን ካንትሪስ መብዛሕትኡ ግዜ፣ by the way፣ ኣንጻር ወጻእተኛታት እዮም። ቀዳማይ ነገር ዳርጋ ወጻእተኛታት የለውን ኣብታ ሃገራት፣ ኮሙኒስት ካንትሪስ ስለ ዝነበሩ፣ ናቶም ኢኮኖሚ ከዓ ብርቱዕ ስለ ዘይኮነስ እንታይ ኢልካ ኢኻ ከሞ ናብኡ ክትከይድ፣ ስራሕ ዘይብሎም ንባዕሎም፣ ካበየናይ እንጀራ እዮም ክመቕሉኻ? So እቲ ስደተኛ ስኒ ብናቱ ድልየት ስኒ ኣብኡ ኮፍ ክብል ኣይደልን እዩ። እንተለዉ ከዓ ውሑዳት እዮም። እንተን ኣለዉ ኦዳ እንተ ነይሮም ናይ ቀደም ከማን ብምኽንያት ትምህርቲ እዮም ዝኸዱ ነይሮም። ዩኒቨርሲቲ ገለገለ ክኸዱ ስደተኛታት ነይሮም እዮም። ኦፍ ኮርስ ኣብኡ ኸማን ኣትሒዙ ከቢድ ሕጊ እዩ ነይርዎም። እቲ ስደተኛ ክጠንስ ኣይፍቀደሉን እዩ፣ ክምርዓው ኣይፍቀደሉን እዩ። በቃ ነቲኣ ትምህርቱ ገይሩ ጥራይ ዓዱ ክምለስ ኣሎ ወይ ትምህርቱ ገይሩ ክሰርሓሎም ኣለዎ። እዚኣ እያ ነይራ እቲኣ ሕጊ። እዚ ንባዕሉ ያ it's not humanitarian ኣይኮነን። ካብ ቀደሞም ስኒ እቲ ኣተሓሳስበኦም ምስ ስደተኛታት ፍሉይ እዩ። በዓል ጀርመን፣ ፈረንሳ፣ ዓዲ ጥልያን፣ ስፔን ካልእ ጉዳዩ፣ በርከ ንሳቶም ንባዕሎም ክንደይ ሃገር ገዚኦም እዮም ቅድሚ ሕጂ ኣብቲ ናቶም ሂስትሪ። ስለዚ ካብቲ መግዛእቲ ናይ ቀደም፣ ኮሎናይዜሽን ናይ ቀደም ከማን ገሊኡ ሃገራት ቀሊል እዩ ክትመጽእ፣ ከም በዓል UK፣ ኮመንዌልዝ ካንትሪስ እንድሕር ኮንካ፣ ካብቲኦም ናቶም ግዙኣት እንድሕር ነርካ፣ ኣብቲ ኮመንዌልዝ ካንትሪስ እትቁጸር እንድሕር ኮንካ፣ ብቐሊሉ ቪዛ ትወሃብ ነርካ ኢኻ ቅድሚ ሕጂ። ኣብኡ ከዓ ብቐሊሉ ክትተርፍ ትኽእል ነርካ ኢኻ። ከምኡ ከዓ በዓል እዚ ሆላንድ፣ በዓል ሱሪናም ድዮም፣ ኪራሳው፣ ሴንት ማርቲን፣ ኩላቶም እዚኦም ሃገር ናቶም ግዙኣት ናቶም እዮም ነይሮም። ፈረንሳ ከዓ ከምኡ። ስለዚ ኣብኡ ፍልልያት ኣሎ። ግን እቲ በዓል ፈረንሳ፣ በዓል ጀርመን ወይ ሆላንድ ከዓ ንስራሕ ኢልካ ከማን ንእንጀራኻ ኢልካ ከማን ትኸይድ ኢኻ። እቲ ሲስተም ስኒ ይፈላለዩ። ግን እዚኦም ቪክቶር ኦርባን ኢልካ እዚ ፖላንድ ፒስ ፓርታይ ከዓኒ ኣብ ኤውሮጳ፣ ዩሮፒን ካንትሪስ፣ EU ስለ ዘለዉ ኣብኡ ከዓ ብብዝሒ ኣንጻር ናይ ኤውሮጳ ፖለቲካ ናይ ሚግሬሽን ካብ መጀመርያ ይቃወምዎ ነይሮም። ክሳብ ሕጂ ከዓ ይቃወምዎ እዮም ዘለዉ። ስለዚ ጽልዋ ኣብታ ካልእ ሃገራት ከዓ ፈጢሮም ክትብል ትኽእል ኢኻ ማለት እዩ። ጽልዋ እዮም ፈጢሮም እምበር እሳቶም ንባዕሎም ስደተኛታት ብብዝሒ ዝተቐበልዎም የለውን ክትብል ትኽእል ኢኻ። ሕጂ ኣብ መወዳእታ እንታይ ክብለኩም ይደሊ? እንታይ ክንገብር ንኽእል? እስኻትኩም ከኒ እንታይ ተመክሮ ኣለኩም ከዓ ክሓተኩም ይደሊ። እዚ ኩሉ ዝብሎ ዘለኹ ኣብ ነናትኩም ሃገር ተመክሮኹም እንተትነግሩና ጽቡቕ ነይሩ። ንሕና ከዓኒ ኣብዚ ዘለናዮ ሃገር እንታይ እንተገበርና ይሓይሽ? ሓደ ክልተ ነጥቢ ክብለኩም ይደሊ ኣብ መወዳእታ ማለት እዩ። And ኣየናይ ዓዲ እዩ ኸ ሕጂ ዘሎ ኣብ ኤውሮጳ ዕቑባ ክትሓትት ትኽእል? ገና ዝቕበሉ ዘለዉ ከዓ ኣብ ታሕቲ እንተትጽሕፉልና ጽቡቕ ነይሩ። ኣየነይቲ ሃገር እያ እሞ ያ ፍሪ ዘላ? ኣብ ታሕቲ እንተትጽሕፉልና ደስ ምስ በለኒ ማለት እዩ። ከም ሓበሬታ ከዓ ነቲኦም ካልኦት ከምኡ ጸገም ዘለዎም ኣብ ኤውሮጳ ድሮ ዘለዉ ሓበሬታ ክትህብዎም ኣፍልጦ እንድሕር ኣለኩም ማለት እዩ። ንሕና ክንገብሮ ንኽእል ብጠቕላላ ኣነ እንታይ በሃለይቲ ኣብዚ ዘለናዮ ሃገር ናቶም ቋንቋ ብደንቢ ክንክእሎ፣ ነብስና ክንክእል፣ ካብኦም ዘይምጽባይ፣ ካብ መንግስቲ ቤነፊት ከም ዘይምጽባይ፣ ብዝከኣል መጠን ስራሕ ክትሰርሕ እንድሕር ክኢልካ ነብስኻ ምኽኣል ቀዳምነት ኣለዋ። በርከሳ ከማን ወሳኒት እያ። ይደልዩኻ ድዮም ወይ ዓይናይ ወረቐት እዮም ዝህቡኻ፣ እንታይ ዓይነት ስታቱስ እዮም ዝህቡኻ ወሳኒ እዩ። ኣብ ጀርመን ድዩ ኣብ ካልእ ሃገር ከማን ከምኡ እዩ። ከምቲ ዝፈልጦ እቲ ፓስፖርት ናትካ ከዓኒ ብዝከኣል መጠን ስታቱስ ናትካ ክትቅይሮ፣ ናብ ዝበለጸ ደረጃ ክተብጽሖ እንተኽኢልካ ከዓ ዜግነት ናቶም ክትሕዝ፣ ናቶም ፓስፖርት ማለት እዩ። ፓስፖርት ናትካ ከዓኒ ወይ ናትካ ወረቓቕቲ ቀሪቡ እንድሕር ኣሎ ክወድቕ፣ እሱ ከዓ ክተናውሖ ቀልጢፍካ፣ በርከ ኣብዚ እዋን እዚ ቀጻሊ ስለቲ ሕግታት ዝቀያየር ዘሎ፣ ያ ከምኡ ይብል ማለት እዩ። ከማን እንታይ እዮም ዝብሉ ዘለዉ እቲኦም ጀርመን? ኣብቲ ሓንቲ ቪድዮ ከማን ጠቒሰዮ ነይረ። ትሕቲ 5 ዓመት እንድሕር ኣሎ እቲ ፓስፖርት ናትካ ናይ ጀርመን፣ ብዝከኣል መጠን ሕጂ ክተናውሖ ፈትን። በርከ ደሓር ክተናውሖ ምናልባት ምስዚ ናይዚ ኡክራይን ሽግር ዘሎ፣ ራሽያ ሽግር ዘሎ ጸገም ከየምጻልካ፣ ኣነ እኳ እንድዒ፣ ኣምላኽ ይሓልወና ኣይመስለንን ክሳብ ውግእ ዝበጽሕ፣ ግን እንተ ውግእ ኣሎ፣ ከቢድ እዩ ክትናውሖ። ብሕልፊ ያ ኣብ ካልእ ሃገር እንድሕር ሃዲምካ ኣለኻ፣ ካብ ካልእ ሃገር ኮንካ ክትናውሖ ከቢድ እዩ። በርከ ናቶም ታሴራ እንድሕር ሒዝካ ኣለኻ ከዓ መሰል ጥራይ ኣይኮነን ዘለካ፣ ጉቦ ከዓ ኣለካ። ኣዞ ግዴታ ክትገብሮ ዘለካ ከዓ ኣለካ። ውግእ እንድሕር ናይ ብሓቂ ተጀሚሩ ክሳብ 60 ዓመት ዝኾነ መንእሰይ ወይ ሰብ፣ ደቂ ተባዕትዮ ብሕልፊ፣ ምናልባት ከማን ደቂ ኣንስትዮ ናይ ግድን ኣብቲ ሚሊተሪ ክሰሓባ ይኽእላ እየን። እዩ ዝበሃል። ክሳብ 60 ዓመት ክስሕቡኻ ይኽእሉ እዮም እንድሕር ከምኡታት ተፈጺሙ። ስለዚ ብዙሓት ጀርመን ኣብዚ እዋን እዚ ትሕቲ 5 ዓመት እንድሕር ፓስፖርቶም ኣሎ ካብ ብሕጂ የናውሕዎ ኣለዉ። ምናልባት ገለ ምስ ናይ ራሻ ዘሎ ጉዳይ ገለ እንድሕር ተፈጺሙስ ቀዳማይ ነገር ናብ ድላይካ ሃገር ክትሃድም መታን ፓስፖርትኻ ከዓ ነዊሕ ዘሎ ክህልዎ ግዜ ኤክስፓያ ከይኸውን ድማ ከዓኒ ሃዲምካ ጥራይ ዘይኮነስ ከዓ ኣብኡ ኮንካ ከዓ ክትናውሖ ኣይትኽእልን ኢኻ። ብዙሓት ኡክራይን ከምኡ ጸገም ኣለዎም ኣብዚ እዋን እዚ። ናብ ካልእ ሃገር እንድሕር ኣለዉ፣ ብሕልፊ ደቂ ተባዕትዮ እንድሕር ኮይኖም ኣብ ካልእ ሃገር ኮይኖም ናቶም ፓስፖርት ክናውሕዎ ኣይፍቀደሎምን እዩ። ብርከ ናብ ዓዶም ክምለሱ ኣለዎም። ናብ ዓዶም እንድሕር ተመሊሶም ከዓ ናይ ግዴታ ኣብቲ ሚሊተሪ ክኣትዉ ኣለዎም። ስለዚ ብኤምባሲ መገዲ ኣብ ዘለዎ ሃገር ከናውሕዎ ስለ ዘይክእሉ ብዘይ ፓስፖርት ክንደይ ደቂ ኡክራይን ኣብ ዝፈቐዶ ሃገር ይነብሩ ኣለዉ። ናይ ግዜያዊ ዝኾነ ወረቐት ሒዞም ማለት እዩ። ኤንዳን ከምኡ ከዓኒ ብዙሓት ጀርመናውያን ካልኣይ ፓስፖርት ይሓቱ ኣለዉ፣ ናይ ካልእ ዜግነት ናይ ካልእ ሃገር። ብርከ ካብ ቅድሚ ዓሚ ይፍቀደልካ እዩ ክልተ ዜግነት ክህልወካ። ምናልባት ኣብ ገለ እንድሕር ተፈጺሙ ኣብ ኤውሮጳ ስኒ ብቐሊሉ ናብ ካልእ ሃገር ሃዲመ ኣብኡ ክነብር መታን ክኽእል፣ ከም ድላይ ከዓ ክንቀሳቐስ ከም ዝኽእል ኢሎም መታን ክኽእል ኢሎም ከምኡ ብዙሓት ብሕልፊ እቲኦም ሃብታማት ክትብሎም ትኽእል ኢኻ። ብርከ ያ ካልኣይ ታሴራ እንድሕር ኣለካ ካልኣይ ገዛ ከዓ ማለት ካብ ብሕጂ ይቀራረቡ ኣለዉ። እቲ ኤውሮጳውያን ጥራይ ዘይኮኑስ፣ ያ ጀርመናውያን ጥራይ ዘይኮኑስ ካልኦት ኤውሮጳውያን ከማን ከምኡታት ይገብሩ ኣለዉ። እዚ ከም ሓበሬታ እየ ክብለኩም እምበር ኣይ እንድዒ ተስፋ ይገብር ክሳብ እሱ ከየድልየና፣ ግን እቲ ኩነታት ዘሎ ቀልጢፉ ስለ ዝቀያየር ዘሎ ክትግምቶ ከማን ከቢድ እዩ። ኣነ ብውልቀይ ኣይመስለንን ክሳብ ከምኡ ዝበጽሕ። ብርኪ ራሽያ ንባዕላስኒ ከም ኣግረሲቭ እንዲዮም ኣብቲ ሜድያ ዘርእይዋ ዘለዉ። ራሽያ ንባዕላ ደኺማ ኣላ። እቲ ህዝቢ ብጣዕሚ እዩ ዝቃወሞ ዘሎ ነዚ ውግእ። ድማ ቅያር ከዓ ኣይፍጠርን ኣሎ። ኣብ ውሽጢ 3 ዓመት ከባቢ 100 ወይ 80 ኪሎ ሜተር ናይቲ መሬት ናይ ኡክራይነ ጥራዮም ሒዞም ዘለዉ። ኡክራይነ ከዓ ኣብዚ እዋን እዚ ካብ ቻይና ስለ ሓገዝ ትረክብ ዘላ ኣብቲ ድሮን ቴክኖሎጂ ኡክራይነ ከዓ እንዳበርትዐት ትመጽእ ኣላ። ከምኡ ከዓ ካብ ብዙሕ ሃገራት ናይ ኤውሮጳ ከዓ ሓገዝ ስለ ትቕበል ዘላ ብብዝሒ ኡክራይን እንዳበርትዐት ትመጽእ ኣላ ኣብዚ እዋን እዚ። ስለዚ ከቢድ እዩ፣ ኣይትፈልጥን ኢኻ ክሳብ ክንደይ ግዜ እዩ ዝውድኣሉ፣ ዝውድእ ብሕጂ። ግን ራሽያ ስኒ ንጀርመን ወይ ንካልእ ሃገር እንድሕር ኣታክ ጌራስ ምስ ሙሉእ UN ትቃለስ ኣላ ማለት እዩ። እዚ ከዓ ከቢድ እዩ። And ከቢድ ጥራይ ዘይኮነስኒ ኣይዋፅኦምን እዩ፣ ብሓፂሩ ኣይዋፅኦምን እዩ። ግን ኣይፍለጥን እዩ፣ እንድሕር መሊሶም ክንድዚ ኣሕሪቖሞ ንፑቲን ከዓ ብሕርቕርቆት ከማን ገለ ክገብር ይኽእል እዩ። I hope ኣብ ከምኡ ኣይንበፅሕን ኢና። ብርከ እቲ ፕሬሻ ዝገብርሉ ዘለዉ ከማን ቀሊል ኣይኮነን። ብዝከኣል መጠን ተስፋ ንገብር እንድዒ ከም ገለ ኣብ ሰላም ክበፅሕ ኩሉ and ካብ ኩሉ ከዓ ዓድና ሰላም ክኸውን፣ ናብ ዓድና ከዓ ክንምለስ ከም ንኽእል ወይ ድማ ኣብኡ ከማን ከም ድላይና ተመላሊስና ዝኾነ ክንፈጥር ክንክእል፣ ስደትና ከጉድሎ ወይ ከሕፅሮ ተስፋ ንገብር። እምበር ኣብዚ እዋን እዚ ብዙሕ ኢኻ ትሰምዕ ዘለኻ። ስለዚ ያ ኣየቕስነካን እዩ፣ ግን ያ ክስታይ እዚ ማራ ዘይምፍራሕ ከዓኒ፣ ፍርሓት ከዓ ወላ ሓደ ዘምፆ የለን፣ ጭንቀት ጥራይ ዝገብረልካ። ተስፋ ንገብር ከዓኒ ኩሉ እቲ ዝካየድ ዘሎ ያ ክስታይ እንታይ ዝበሃል ዲስካሽን ኣብ መንጎ እቲአን ሃገራት ናብ ሰላም መገዲ ክበፅሕ ማለት እዩ። And ያ እዚአን ናይ ኤውሮጳ ክብለኩም ዝኽእል። ኣብ ዝኾነ ተመክሮ ዘለኩም ኣብ ታሕቲ ፀሓፉለይ። And እንታይ ክትሓስቡ ንስኻትኩም ብዛዕባ እዚ ናይ ኤውሮጳ ዝካየድ ዘሎ ጉዳያት፣ ናይ ኢኮኖሚ ድዩ፣ ናይ ፖለቲካል ድዩ፣ ወይ ናይዚ ኣሳይለም ጉዳይ ድዩ? ነጥብታት ብዙሕ እንደ ጠቒሰ። እንታይ ትሓስቡ? ካብ ነናትኩም ዓዲ ከዓ ነናትኩም ተመክሮ እንተትነግሩና ደስ ምስ በለኒ። እንታይ ተማኽሩና ንስኻትኩም ኮኒ? ሕጂ ንኣብነት ኣብቲ ናይ ትማሊ ዝስራሕክዎ ቪድዮ ሓደ ሓውና ናይ ጥርናፊ ስድራ ቤት ገለ ናይ ርግጫ ገለ ሓቲትኒ ኣሎ። ፕሊስ ኣብኡ ከዓኒ እንድሕር ኣፍልጦ ኣለኩም መልሱሉ ኢኹም። ናይ ትማሊ ቪድዮ ዝነበረት እያ፣ ጥርናፊ ስድራ ቤት ትብል ቪድዮ ኣላ ማለት እዩ። ንደቂ ጀርመን ኣፍልጦ ተመክሮ እንተለኩም መልሱሉ። ኣነ ምናልባት ኣብ ካልኣይ ካልእ መዓልቲ ካልእ ቪድዮ ክሰርሕ ብዛዕባኡ፣ ግን እሳ ከዓ ሼር በልዋ፣ ሽዑ ክንሪኦ ኢና እንታይ ነንሕድና ክንማኸር ንኽእል ማለት እዩ። Thank you, bye.